ዕላል ምስ ሌተና ኮሎኔል ፍስሃየ ኣድሓኖም፣ ኣባል መኮነን ጥዕና ሓይልታት ምክልኻል ኤርትራ። ኣብ ቀረባ መዓልታት። ዝበሃል። ኣይ፣ ንሕጂ ኣነ ዝማሪነ ደ ኣይኮንኩን፣ ንበል ዝማሪነ ኢኻ ደሓን፣ ባዕለይ ዋሕሳ እዚኣ። ምኽንያት ሕጂ ንተኻተልትና እውን ኣካላዊ ምንቅስቓስ ንጥዕናን ብቕዓትን ትብል መጽሓፍ እያ። እዛ መጽሓፍ እዚኣ ገዚእኹም ተጠቀሙላ። ናብ ጥዕናና ተምጽኦ ኣበርክቶ ብዙሕ እዩ። ኣካላዊ ምንቅስቓሳትና ንጸወታ ኣእምሮ ክሳብ ክንደይ ጽልዋ ዘለዎ? ሓሳባተይ ዝወሰደት እዛ ድሌት ጾታዊ ርክብ ይውስኽ ትብል እያ እሞ፣ እዛ ጾታዊ ድሌት ትብል ክፋል ግን ኣገዳሲት ገለ ኮይና ስለ ተሰማዓትኒ እያ። እወ፣ ሕጂ፣ ንእሽተይ ስለ ዝኾንካ ምስልኒ። We first control our habit. እወ። Then our habit controls us. ብፍላይ ኣብዘን ክልቲኤን ዝጸሓፍካየን ደስ ዝብላኒ ነገራት ግን ኣለዋ። ንኣብነት ብዛዕባ IQ። ብጣዕሚ ሓንጎል ኣሸጋሪ እንድዩ። ባይ ዘ ወይ እግረ መንገድና ሓንጎል ክሳብ ሕጂ ከመይ ገይሩ ከም ዝሰርሕ ዝፈልጥ ሰብ የለን። ጽቡቕ መብርሂ ኢኻ ትህበና ዘለኻ፣ ብጣዕሚ ኣዝዩ ጠቓሚ ኢኻ። ካልእ ኣርእስቲ ብዛዕባ ዶፒንግ እውን ጽሒፍካ ነርካ። ኣነ ሰብ ክደናገር ዘይብሉ፣ ነብሱ ክዕሽሽ ዘይብሉ፣ ኣነ ዩኒቨርሲቲ ግራጁዌት እየ፣ 4 ዓመት ተማሂረ እየ፣ ሽዱሽተ እየ ገለ ኢልካ ነብስኻ ተዘይቀሸሽካ ይሓይሽ። ናተይ ካልእ ጽጹይ መጽናዕቲ እንድሕር ኣለካ ኮይኑ፣ ሕማም መዓስ እዩ ጀሚሩ ትፈልጦ ዲኻ? ኣብ ዝሓለፈ እዋን ብፍላይ ብዙሕ ምስ ጸቕጢ ዝተኣሰር ኢልና ንግምቶ ንሕና ናይ ነብሰ ቅትለት ገለ የጋጥም ነይሩ ማለት እዩ። ኣብ ደገ ዘለዉ ኤርትራውያን ኣሕዋትና እንተወሲድና ማለት እዩ። ስለዚ ሲ ነዚ ተንዛረበሉ ጽቡቕ እዩ። ጸቕጢ ካበይ ዝብገስ እንታይ ማለት እዩ? ልዑል መጠን ኮለስትሮል ክንብል ከለና ብዙሓት ሰባት በዚ ሕማም ዝሽገሩ ሰባት ኣለዉ እሞ ኣብ መዓልቲ ክንደይ ዝሰርሕ ኮለስትሮል ናይ ኣካላትና? 1000 ሚሊግራም ኣብ መዓልቲ ዝሰርሕ። መዓልታዊ ጸላም ከብዲ 1000 ሚሊግራም ዝሰርሕ። ካንሰር እንታይ እዩ? ንሕና ክንከላኸሎ ንኽእል ዶ? ከም ኤርትራውያን እቲ ናትና ላይፍስታይል። ዕላል ምስ ሌተና ኮሎኔል ፍስሃየ ኣድሓኖም፣ ኣባል መኮነን ጥዕና ሓይልታት ምክልኻል ኤርትራ። ኣብ ቀረባ መዓልታት።